يكاور تي في ود هيله مصاي قدي الرأي نيرو أبونا سنة ببنيا إساس تسقاي يعزون نيرو لوامي درفي دمصاوي إرمياس كفلزقي بلست هي بيهبني لوامي درفي بزعبا ترجما دما سبب من قد ترجما كقدفو دس مبلني سلست عمد كوفي لازم برد درفي لوامي أبليت أزريئكم كبرات سمعتي مسحت رتاتين قدرتاتين ترديكم سابسكرايب سعبتي بكومنت أتبابعتي كوينكم زلخم سلام انت عنان انا تمنخو لومي دما أبكرنا عمزقانا نزبرخ زلو دمت أوينا حزلكم كتفي للخو ناب هزبي بتا أدي ولاديتي اتبل ناي دمس أو جمال رمضان زدرفا ناي سورا درفي ناي حانت لواه ولاديت تساماخي كيكفلكو ختفلي خنيلو ولودا زدرف الله مس قجلة بهال شويت كوينو السرحة مس داقمان اب تلفزيون كتسال تمتسق سلازنبرتن ناب عين تعذب تخسال جميرو بزيك اون اب عدوم ليبان حد عمت اب استمهرلو لعل تفلاتنت أطينا له زنبرا كلتا درفتات زن درفتات أم معصو بيت تمرت مسميلي أباتي بمخان بألاينت ممهر زن إنا تمرحي زغربانيا زخرو زقلت حجي كابتو مقرات دمتاويانا خوين زلو دمتاوي يوهانس هابتاب ود غريني كورنا عمسقانا مسوخ تسنيحا دمصاوي يوهانس ود قرين ابز زلو درجان عقمن خبصح نياتا عبابيو صلوا خغلص برغ صنبر خنياتو امن اسنتي لعل فقر ناي غايلان درفن ايو نيروني دارغا خاب كلهم ناي غزاوتنا غايلا تفلي يفلطن اب اغر نايتوم كرار زصاوتو موزيقنياتاتي كوفي لزحدر نيره فلاي قدام سنبت مو كاب غايلا تفلي اي بكورن دحرغن كمسمس جمركو ناي نغر ولدي قويقنا برتعمتيني غون دما مشت كون كله معصق عصو جميره انا جن متحزي نبرنن كترو عينيرني نغو خصات مس وصاكو مولو معلت خياتو خيوعل بركس غزات اتي كعصو سلازخون كنا بله بسحق زذكر تلعل كله زصللو زنبرغن نمتعبيتو أكيبو كم زبزحو موزيقنياتاتنا زحلفوو نغاليم براكوا نغاله تانيكا نغاليم اطاقعنا بله كرار كتصاوتن كدرفن بمعال موزيقا قس بقس اوشتو سريصو دمصاو ود قرين بزعبا درفن سنه طببن هاجرنا كتحسب كلخا حدا خابتم بقدام من الزقجلوخا من اسيا دمصاويان اذا سمونا حدا رزعب زلو دمصاوي بوددر شنغروا زحلفن اب غزيو كابتم لعل تفتاونا زطرين بزحت دغفت دما كطرز خالن من اسيو كم وصيتو دما ابت تساتفو وددر شنغروا مالت بخلتشعن 11 تشعن 12 عامة مهرت سالساي زوريا مدب استخايده ودر شنغروا نايكال اي درجة بمحاز بلصنتو زمسكره دمصاو خوينو ادميو نتمرت مس اخله مبزحتو ناي مباطات تمرتو ابيت تمرت غدايف ناي ماكلاي درجات تمرتو دما ابيت تمرت ناصنت تماهيرو نابتاش اي كفل مس حلفه دما ابيت تمرت دندن نايكال اي درجات تمرتو تخطاتيلو
ኣብ ሳልሳይ ክፍሊ ቢሉ ምስ በጽሐ ምስ ጉጅለ ባህሊ ሃማመትአ ደቡባዊ ምዕራብ ብምጽምባር ድሒሩ እውን ብስነ ጥበበኛ ሓርነት ወረደ ዝተመስረተት ሓበን ጉጅለ ባህሊ ብምዃን ናይ ስነ ጥበብ ባህጉ ኣብ ዝተፈላለየ መድረኽን ፌስቲቫልን ምርኢታት ከውፅእ ጀሚሩ ሎሚ ልዕሊ ስሙ ገኒና ዘላ ወዲ ቀሪን ካብታ ጉጅለ ባህሊ ኣሰር ናይ ንኣሽቱ ምስተጸንበረ ብተመስጦ ርግኣት ፍሳሐየ እትበሃል ድምፃዊት ኣብ ቲቪ ክደርም ምስ ረኣያ ብዝኣከቦ ሓበሬታ ናብ ጠርናፊ ጉጅለ ባህሊ ሸዊት ዝነበረ ስነ ጥበበኛ ኢሳያስ ጸጋይ ንሃሩ ከይቀነሰ ብምብጻሕ መሰረት ናይ ስነ ጥበቡ ጉዕዞ ኣብዛ ጉጅለ ዝሃነጸሉ ፈተናታት ሓሊፉ ቀንዲ ኣባል ብምዃን ኣብ ድራማታት እውን ከይሰነፈ ኣብ ተኸታተልቲ ድራማ ቴሌቪዥን ሰሚራ ከምኡውን መውፂት ሳጉኡ ዝኾነት ጉያ መሊሳ ዝንኡ ዘዕረገት ትማል እትብል ፊልም ኣይበደልኩን እትብል ደርፊ መሰነይታ ብምድራፍ ካብተን ምስ ወጋሕ ፈታሕ ደርፊ ካብተን ዝፈትወን መንባራ ኣብዚ ሕጂ ግና ለዋመይ ደርፊ ደስ ከም እትብሎን ናቱ ኸላ ከም ሰማዒ ቁፅርፅር ከም እትብሎን እናገለጸ ሌላ እትብል ካሴት 10 ደርፍታት ዝጠርነፈት ኣብ 2015 ዓመተ ምህረት ብምሕታም ኣብ መስመር ስነ ጥበብ ድምፃውያን ዝተሰርዐ ዮሃንስ ብዓይነ ሓቅን ክዛረብ ኣልቡም ክትሰርሕ ጉልበትካን ገንዘብካን ግዜኻን እዩ ዝፈታተነካ ግና ብስምካ ናተይ እትብሎ እኩብ ደርፍታት ክህልወካ ክንደይ ጽቡቕ ነገር እዩ ብምባል ንጽልውን ብርክት ዝበላ ደርፍታት ዘርጊሕ እዩ ናብ ሰማዕቲ ሓደ ዕውት ደራፋይ ብኣረኣእኡ ክህልዎ ዘለዎ ነጥብታት ድማ ኣብ ሞይኡ ስነ ስርዓትን ብዝግባእ ክደክምን ምቑሉል ከዓ ክትከውን ኣለካ ብዓቢኡ ውፉይ ንሞያኻ ይብል ድምፃዊ ዮሃንስ ዮሃንስ ወዲ ቀሪን ዝተሓጎሰላ መዓልቲ ክዝክር ቀዳማይ ወደይ ዝተወልደላ መዓልቲ ምክንያቱ ኣወላልድኡ ከቢድ ነይሩ ብዘይንሱ እውን ኣብ መርዓይ መዓልቲ ብምንባሩ ብዙሕ ገልጠምጠም ተሓሊፉ ድሓራብ ህይወተይ ዝኸሰብክዎም ቀዳማይ ሰበይተይን ደቀይን ካልኣይ ድማ ኣብ ስነ ጥበብ ጉዕዘይ ንኢሳያስን ጉጅለ ባህሊ ሸዊትን ምኽሳበይ ዕድለኛ እየ ብምባል ናብታ ለዋመይ እትብል ናይ ዝግዜዚ ኣዘራራቢት ኮይና ዘላ ደርፊ ክገልጽ ንዓይ ኢልዋ ክደርፋ እምበር ን3 ዓመት ተዓቂባ ዝነበረት ብገብሪ ህይወት ፀሃየ ተገጢማ ብድምፃዊ ኤርምያስ ክብለዝግ ድማ ዜማ ተሰሪሑላ ብዳንኤል አብርሃም ዲአር ስዊት ዳይሬክቲንግ ኮይና መጀመርያ ግን ኤርምያስ ንዕኡ ክደርፋ እዩ ወዲኡ ነይሩ በቲላ በቲ ግን መዓልቲ ክጽበዩ ንዓይ ግዲ ትጽበ ነይራ መስለኒ ናትካ ዝበሎ ኣይትስእኖን ኢኻ እዛ ደርፊ ብዛዕባ ኣፍቃሪቱ ዝጠፍኣቶ ኣፍቃሪኣ እተዘንቱ ኣብ ቀዳማይ ክፋል ኣብ ካልኣይ ክፋል ድማ ድሃይ ትገብረሉ እሞ ንኸድሕና ምስቲ ሒዝዋ ዘሎ ሓይሊ ንኽፋለም እናነቐለ ትዛዝም ብዙሓት ሰባት እዛ ደርፊ ኣብዘይ ጊዜኣ ዝወፀት እናበሉ ዝዛረቡ እኳ እንተሃለዉ ድምፃዊ ዮሃንስ በቃሉ ሓቆም ክኾኑ ይኽእሉ እዮም እንተኾነ ሕጂ እውን ማይ ኣይሓለፎን ሳልሳይ ክፋል ኣብ ምድላው ከም ሓሳብ ስለ ዘሎ ኣብኡ ንራኸብ ብምባል ብዛዕባ ትርጉማ ድማ ሰበብ ብመንገዱ ክትርጉማ ጎድፎ ደስ ምበለኒ ሕጂ እዝን እትን ኢለ ናይ ምሕሳብ ናጽነት ሰማዕተይ ከየበላሹ ኣብታ ስራሕ ንምዕዋታ ዝነበሩ ስነ ጥበበኛታት ድማ ኣመስጊኑ ብተወሳኺ
ንስነ ጥበበኛ ሃብቶም የማነውን ኣብ ደርፍታቱን ዝገብሮ ኣበርክቶ ኣመስጊኑ ድምፃዊ ዮሃንስ ሃብተኣብ ኣብ 1991 ዓመተ ምህረት ኣብ ዓዲ ገብራይ ተወሊዱ ኣብ ኣስመራ ጎዳይትን ገጀረትን ዕድመ ንእስነቱ ዝሕለፈ ሓንቲ ብተዓዘብቲ ዝንቀፈላ ትዕቢት ኣለካ ትገልጽ ኣነ ውድድር ዝፈጠሮ ህልኽ ዝተዛረብክዎ እምበር ካልእ ትርጉም ዘለዎ ኣይኮነን ብዓብዪ እውን ሕፍረት ዘምጽኦ ኮይኑ ኣብ ዲፕሎማሲ እውን ንፉዕ ኣይኮንኩን ብሰንኪ ዘለውን ሕፅረታት ሰባት ሰላም ከይበልኩ ሓሊፈ ይኸውን እየ ግና ስለ ዝተዓበኹ ዘይኮነ ንሳ ሓፋር ምዃነ በቃ ሓፋር ምዃን ሰማዕተይ ድማ ብቑኑዕ መረዳእታ ክትእርምዎ እምሕፀን ብምባል ካብ ደረፍቲ ዝምስጡኒ ብዙሓት እንዲዮም ዝያዳ ኩሎም ግና የማነ ባርያ ካብ መጠን ንላዕሊ ይምስጠኒ ድምፃዊ ተዘይክውን ነይረ ድማ ከም ኣቦይ ሸቃጣይ ምዃንያ ነይራ ተዓጫ እታ ምርጫ በዚ ኣጋጣሚ ከመስግን ድማ ንበዓልቲ ቤተይ ሳምራዊት ኣኽሊሉ ምስ ደቃ ንስድራይን ስድራ ቤታን ድማ ብዓብዩ ብምቕጻል ንኹሎም ኣብ ስነ ጥበብ ጉዕዘይ እጃሞም ዘበርከቱ ስነ ጥበበኛታት የመስግኖም እዚ ኩሉ ተበፂሒ ዘሎ ደረጃ ሳላኹም እዩ ክብሪ ንዓኹም ይብል ንዓኻ እውን ክብሪ ሃብካ ወዲ ቀሪን ሰላምን ጥዕናን ንዓኻ ዕበየልና ወዲ ሃይለ ካርቱም ሱዳን ምንጪ ካብ መጽሔት ሚካኤል በርሀ ሳብስክራይብ ሸር ላይክ ኮመንት ከም ልማድና ኣይንረስዕ ምስ ትሕትና ይካዋር ቲቪ ወዲ ሃይለ